ሰላም ሰላም ቢዩቲፉል ፋሚሊ፣ ከመይ ኣለኹም? ሰላም ክትህሉ ትምኒተይ እዩ። ናይ ሎማዓንቲ ብጣዕሚ ኢምፖርታንት ቫይታል ዝኾነ ኢንፎርሜሽን ኣለኒ። ያው ቅድሚ ሕጂ ተዛሪበሉ ነይረ እየ፣ ሕጂ ከዓ ክደግሞ እየ ማለት እዩ። ከምቲ ንሪኦ ዘለና ኩነታት ኣብ ዓለም ዝካየድ ዘሎ፣ ወርልድ ዋር 3 ክጅምርዎ ይደፋፍእዎ እዮም ዘለዉ እቶም ከባል፣ እቶም ኣብ ላዕሊ ዘለዉ ንዓለም ዝገዝእዋ ሊደራት ማለት እዩ። ሕጂ ነታ ዶላር የግድን ከውድቕዋ እዮም፣ ሪሰት እዮም ክገብርዎ። ዶላር ምስ ወድቐ ከዓኒ ዓለም ሙሉእ ኩሉ ገንዘብ ክወድቕ እዩ ማለት እዩ። ሕጂ ባንክ ተሊኩም ገንዘብ፣ እተን ባንክ ባዕለን ገንዘብኩም ሎክዳውን ክገብርዎ እዮም፣ ኣይክህብኹምን እዮም። ሶ ባይ ኤኒ ሚንስ ገንዘብኩም ካብ ባንክ ከተውፅኡ እቲ ዝሓሸ ነገር እዩ። ጸልዩሉ። ኤኒወይ ጸሎት ግበሩሉ። ኣምላኽ ባዕሉ ልብኹም ይክፈተልኩም። ኣነ I can only give you information እምበር ፋይናንሻል ኣድቫይስ ኣይኮነን። ጀስት ኣነ ዝገብሮ ዘለኹ ግን እነግረኩም ኣለኹ ንዓኻትኩም ማለት እዩ። ገንዘብኩም ካብ ባንክ ተውፅኡ። እንድሕር ኢናፍ ገንዘብ ኣለኩም ኢንቨስት ክትገብሩ ከዓኒ ተኽኢልኩም ካሽ ኣን ሃንድ ትሕዙ ቁሩብ ገንዘብ ማለት እዩ። እቲ ዝበዝሐ ገንዘብኩም ግን ኣብ ጎልድ ኮይን፣ ሲልቨር ኮይን፣ ምስኡ ከዓ ክሪፕቶ ከረንሲ ከዓኒ ክትከፍቱ ኣለኩም። ዲጂታል፣ ኩላ ዓለም ምልእቲ ዲጂታል ከረንሲ እዩ ክኸውን። በቃ እዚ ፊያት ከረንሲ ዝበሃል ድሕሪ ሎሚ ኣይክንጥቀመሉን ኢና ማለት እዩ። ሕጂ ኣይትፍርሕዎ ኢኹም እቲ ክሪፕቶ ከረንሲ። ገንዘብ ሂብኩም ንካልእ ሰብ ክፈትልዮ ኣይትበሉ። ባዕልኻትኩም ትኸፍትዎ፣ ባዕልኻትኩም ትሕዝዎ። ክትሕዝዎ ከለኹም እቲ ክሪፕቶ ከዓኒ ኣብ ለጀር ኣሎ። እታ ለጀር ንባዕላስ ባንክ እያ ዳርጋ። ኦኬ፣ ኣብኣ ሕጂ ማንም ሰብ ክኣትዋ ኣይክእልን እዩ። ብጣዕሚ ሴኪርድ እዩ። ሕጂ ምስ ገዝእኹሞ ካብቲ ብሎክቼን ማለት እዩ ናብቲ ለጀር ናብኡ ትራንስፈር ትገብሮ። ናኖ ለጀር ኣሎ፣ ድሓር ኣብኡ ትገድፍዎ ማለት እዩ። ክሪፕቶ ተኽኢልኩም ሺባ ኢኑ ግዝኡ፣ ሉና ክላሲክ ግዝኡ። ድሓር እቲ ናታትኩም ሊሚት ኦርደር፣ ሴል ሊሚት ኦርደር ታሽሙ ትገብሮ ማለት እዩ። You set your limit order, okay? And ካልእ ከዓኒ እዚ XRP፣ XDC፣ XLM፣ እዚ ፊውቸር ከረንሲ ክኸውን ተኽኢልኩም እቲ ገንዘብ ሕዝዎ፣ እንዳውን ኣይትሽጥዎ። ኣብቲ ናታትኩም ለጀር ኣብኡ ኮፍ ተብልዎ ማለት እዩ። እዘን ሰለስተ እዚኣተን ሜይንሊ XRP፣ XLM፣ XDC። Okay, it's gonna be future currency. XLM ኣብ ኣፍሪቃ ብብዙሕ ክንጥቀመሉ ኢና ማለት እዩ። እዚ ስሞል ቢዝነስስ ማለት እዩ፣ ሪቴይልስ። XRP ከዓኒ ባንክ እዩ ክኸውን፣ ናይ ባንኪንግ ገንዘብ እዩ ክኸውን። Hey sweetie, how you doing? Are you doing okay? I'm sorry. I know, I know, I hear you. I know. All right, we'll talk soon. All right, sweetie. God bless. Bye-bye. Okay, so what I'm saying is, I'm sorry. ቀንዲ ቀንዲ ግን ተኽኢልኩም ሉና ክላሲክ፣ ሺባ ኢኑ እዚአን እንተገዚእኹመን ንላዕሊ ክውንጨፍ እዩ። ሕጂ ብጣዕሚ ሕሱር እዩ ዘሎ፣ ግን ክልዕል እዩ፣ ክውንጨፍ እዩ። ሕጂ ንሱ ደፊኒትሊ ሰል ሊሚት ኦርደር ሰት ክትገብርዎ ኣለኩም፣ ወይ ኣብ ኮይንቤዝ ወይ ከዓ ኣብ ክራከን ኣብ US እንድሕር ትቕመጡ ኮይንኩም። ሽዑ ላዕሊ ምስ ከደ ባዕላ ትሸጦ ማለት እዩ። እንድሕር ኢልኩም ሒዝኩሞ ግን ንክትሸጥዎ ግዜ ኣይክህበኩምን እዩ። ምክንያቱ እቲ ሲስተም ብጣዕሚ፣ እቲ ብሎክቼን ብጣዕሚ ቢዚ ክኸውን፣ ክትኣትዉ ይትኽእሉን ኢኹም። You lose out። ከይሸጥኩሞ ሱቅ ክትብሉ ኢኹም፣ ድሓር ንታሕቲ ክትወርድ ትኽእል እያ። ምክንያቱ እቲ ክሪፕቶ ከረንሲ ኩሉ ግዜ ኣፕ ኤንድ ዳውን እዩ ዝኸይድ፣ ከም ዌቭ እዩ። እቲ ሰል ሊሚት ኦርደር እንድሕር ሰት ጌርኩሞ ግን ክሽየጠልኩም ይኽእል እዩ ቀልጢፉ። እቲ ሴል ሊሚት ኦርደር ከዓ ክህበኩም ሓደ ሓደ ፖይንት ማለት እዩ። ተኽኢልኩም ሳንቲም ወይ 0.01 ትገብርዋ፣ 10 cents, maybe 89 cents, $1 through $13 ትገብርዋ። ድሓር ቁሩብ ከዓኒ ካብ $13 ጋዕ 35 ቅርሺ ገለ ቁሩባት ማለት እዩ። እንዳገበርኩም ሰት ትገብሮ እቲ ሊሚት ኦርደር ናይ ሉናን ናይ ሺባ ኢኑን እየ ዝብለኩም ዘለኹ። ሉና ክላሲክ፣ XLM፣ XDC፣ XRP ግን ገዚእኹም ኣብ ለጀር እዮም ተቐምጥዎ። ንሱ ኣብቲ ባንክ እዮም ተእትዎ። ሕጂ እቲ ሓደ ምስ ተሸጠ እቲ ገንዘብ ኣብ ለጀር ትራንስፈር ትገብርዎ ኢኹም። ምክንያቱ ዶላር ክትወድቕ እያ። እንተኽኢልኩም ከዓ እቲ ሊሚት ኦርደር ሰት ክትገብርዎ ከለኹም ብUSD ኣይኮንኩም ትገብርዎ። እንታይ ደኣ ብUSDC ወይ ከዓ ብUSDT። ሕጂ ንሱ US ከረንሲ ስለ ዘይኮነ ስቴብል ኮይን እዩ። ሽዑ ዶላር እንድሕር ወዲቓ ማለት እዩ፣ you guys are safe ማለት እዩ። ኦኬ፣ ሕጂ ሳማራይዝ ክገብሮ እየ እቲ ቀንዲ ቀንዲ ዘድሊ ነገር ማለት እዩ። ያው ከምቲ ዝበልኩኹም XRP ንጎልድ ረፕረዘንት ይገብር ማለት እዩ። XLM ከዓ ሲልቨር ማለት እዩ። XDC ከዓ ኮፐር፣ ንሱ ከዓኒ ኣልጎራንድ ከዓኒ ንፓላዲየም እዩ። ንሱ ከዓ ሶላና ከዓ ፅቡቅ እዩ። ኤኒወይ፣ ተን ቀንዲ ቀንዲ እየ ዝህበኩም ዘለኹ። ንሱ ከዓ ያው ከምቲ ዝበልኩኹም እዚኣተን ኣብ ለጀር ተቐምጥወን ማለት እዩ። Once you purchase it፣ ምክንያቱ ንሱ ንፊውቸር ማኒ ስለ ዝኸውን። እታ ሉና and ሺባ ኢኑ ግን ሰል ሊሚት ኦርደር ክትገብሩሉ ኣለኩም ማለት እዩ። ወላ እንድሕር ገንዘብ ዘይብልኩም 20 ቅርሺ፣ ወላ 30 ቅርሺ፣ ወላ 40 ቅርሺ፣ ወላ 50 ቅርሺ፣ ወላ 100 ተኽኢልኩም ሲ የትውሉ ኢኹም። ምክንያቱ ሲ you be surprised፣ ብጣዕሚ ተኣሽሙ እዩ፣ ቤነፊሻል እዩ። ንዓኻትኩም ሲ ኣይጎድአኩምን እዩ ማለት እዩ። ወላ እንድሕር ዘይኣሚንኩምሉ ኣይጎድአኩምን እዩ። ቁሩብ ገንዘብ ወላ ተእቲኹምሉ፣ ተኣሚንኩምሉ ከዓኒ ኢንቨስት ግበሩ ገንዘብኩም ኣብኡ፣ ወይ ከዓ ሜንሊ ከዓኒ ኣብ ወርቅን ኣብ ሲልቨርን ከዓኒ ኢንቨስት ግበሩ። You can never go wrong ማለት እዩ ኣብ ሲልቨርን ኣብ ጎልድን። ኤኒወይ፣ ምስኡ ከዓኒ ፎረን ከረንሲ ከዓኒ ኣድላይ እዩ። ንሱ ከዓ ናይ ዩጋንዳ ሽሊንግ UGX፣ ናብኡ ከዓ ገንዘብኩም ትገዝኡ ማለት እዩ። You can open an account online ኣብ ዩጋንዳ። ቻይኒዝ ዩዋን፣ ብሪቲሽ ፓውንድ፣ ከምቲ ዝበልኩም ከዓ ኢራኪ ዲናር ከዓኒ ፅቡቅ እዩ። ንሱ ከዓ ትገዝእዎ ማለት እዩ። ኣብ ስቶክ እንድሕር መፂና ከዓኒ፣ I think ስቶክ ኩሉ ክወድቕ እዩ። ኣነ ከም ዝርድአኒ፣ ኣነ ስቶክ ኣይኣምነሉን እየ። ክልተ ዝኣምነለን እዚኣ ናይ ዛይን ኦይል ኤንድ ጋስ ኣብ እስራኤል ዲስካቨር ገይሮሞ ዘለውን CMA ከምኣተን ዝመሰላ ደሓን እየን ይብል። እቲ ካልእ መብዛሕትኡ ግን ኣነ I wouldn't recommend it። ኦኬ፣ ምስኡ ከዓ የግድን ፕሪፔር ክንገብሮ ዘለና ነገር እንታይ እዩ ማለት እዩ? ማይ ከድልየኩም እዩ። ናን ፐሪሽብል ፉድ፣ ንቑፅ ዝኾነ ነገር ዘይበላሾ። ምስኡ ከዓኒ እዚ ፒሪፋየር ናይ ማይ፣ ዋተር። በቃ ከምዚ በደይ ኤሌክትሪክን በደይ ከመይ ጌርና ሰርቫይቭ ክንገብር ንኽእል ኤሌክትሪክ እንድሕር ዘየለ ብሓፂሩ ማለት እዩ። ሶ ጋስ ኦቨን ፅቡቅ እዩ። In case they take the grid down ማለት እዩ። ከዓኒ ምስኡ ከዓኒ እዚ ጀነሬተር፣ ሶላር ሲስተም፣ ኩሉ እዚታት ፕሪፔር ክንገብር ኣለና። ምክንያቱ እንዳኸፍአ እንዳኸፍአ እዩ ክኸይድ፣ ብዙሕ ነገር is gonna happen። እቲ ቀንዲ ቀንዲ ከዓኒ ጎይታ እንታይ እዩ ዝብል ዘሎ ማለት እዩ? ህይወትኩም ሲ ንእግዚኣብሄር ሃብዎ። እዛ ዓለም እዚኣ ትርእይዋ ኣለኹም። እቲ ምስ እግዚኣብሄር ዝቐረበ ሰብ፣ እቲ ምስ ኣምላኽ ሪሌሽንሽፕ ዘለዎ ሰብ ኣይክውፃዕን እዩ፣ ጎይታ ከዓ ክሕልዎ እዩ። እቲ ምስ እግዚኣብሄር ዘይቀረበ ሰብ ግን ኣብ ሽግር ክወድቕ እዩ ዝብለና ዘሎ። እሞ እቲ ቀንዲ ስፒሪቹዋሊ ፕሪፔርድ ክንከውን ክንክእል ኣለና። ኤኒወይ፣ እንድሕር ሕቶ ኣለኩም ኣብ ታሕቲ ክትገድፉለይ ትኽእሉ ኢኹም። I will try to answer your questions። ግን ተኽኢልኩም ብኣልፋቤት ናይ እንግሊሽ ጌርኩም ማለት ትግርኛ ፀሓፉለይ ማለት እዩ። ኦኬ፣ እግዚኣብሔር ጎይታ ምስ ኩላህና ይኹን። ልብና ክፈተልና። ጎይታ ባረኩም።